يا القريب مسخ غريب علو خبري مسخ غريب علو خبري سلام تخطاتلتنا الشانل كم يكنيكم كم يتخونوا سنة كتكونوا ناي وتر مني وتيو امبارا بزا فيديو زيا بزح ارستات كتنكف كفتني ازيوم اقدستو قينهم ترحبكم نزوان زي كاب متن العالي بزح زينا يزول بزوان زي نيناي اغريب كان ناي كتقدف كمان اشقاري كوين يزول مغنيات there are so many things happening ابزوان زي نحنا بتقدر سنتكن سمعهم زلناينا سازي حركة كابتي قلحتنا ملو علم صحيف زلو نحنا لما بقرب خصلوا النازخل كنتات ناي اسرائيل فلسطينيين سلازي بت كنتات كاب حماقنا بزباسه كنتات يخيد زلو زي دما اب حدا سدتنياتا زقمطلو معسكر كبيد دبداب سلز جبرات اسرائيل ابو بزح سميتو بزح شجراقات يملو بسنك زجت كنتات نابكال ابو وق يصفافع كم زلو حدا كابو دما يمن حدا سفح ورارنا وق اوجال لانصارناي اسرائيل مالتيو سترا يغنا يكونن سعوديان تامونغو سعوديان امونغو يمن زلو كنتات ابت غزي يمن شجر سعوديا بزحيت سلازنبرا دارغا سراويتنا سعوديا ابزل على تطنقق نخصنت حاجه تحبيروا له نرينا صنهلنا እዚ ከምዚ ኢልና ሃለዋ ኣብ ኣሜሪካ መራሕቲ ኣሜሪካ ዘጋጥሞም ዘሎ ተቃውሞታት ካብ ህዝቦም ፍልይ ዝበለ ምዃኑ ክንርኢና ካልእ ካብዚ ፍልይ ብዝበለ ድኻም ልቢ ኣብዚ እዋን እዚ ንብዙሓት ኣዝዮም ዓበይቲ ዘይኮኑ መንእሰያት ኣብ ዝተፈላለየ ወጋን ስፖርተኛታት ካልእ ሃንደበት ይቐትል ኣሎ እዚ ድማ ስለምንታይ ንእሽተይ ሓበሬታ ብዛዕባ እውን ክንርኢ ክፍትን ኢና ስለዚ ብዙሕ ኣርእስቲ ኣለኒ ፕሊስ ላይክ ግበሩ أغلب جيركم تسمعكم دم بزح كده مهارته كده فلتوا تخليهم مجمريا what is happening سكب زعباتني وسكنجمر what's happening. We are going straight to the news that's breaking at 9. Yemen's Houthis have joined the Israel-Palestine war. Houthis say they have launched a large number of drones and missiles towards Israel, adding that the attacks will continue until quote-unquote Israeli aggression does. This is the Houthi spokesperson Yahya Saria. With the help of God, our armed forces have launched a large barrage of ballistic and cruise missiles, as well as a significant number of drones at various targets of the Israeli army in the occupied territories. Israel. So, ናይ ሁቲ ዝበሃሉ ብኢራን ዝድገፉ ኣብ የመን ኣዝዮም ብርቱዓት ተዋጋእቲ ዳርጋ ስዑድያ ምስ 7-8 ሃገራት ሓጋጊዛ ኣብ የመን ዝገበረቶ ውግእ ብፍጹም ክስዕሮም ዘይከኣለ ጥራይ ዘይኮነሲ ኣብ ዝሓለፈ እዋን ድማ ብሰንኪ ናይ ቻይና ሽምግልና ናይ ኢራንን ናይ ስዑድያን ብዝተገበረ መጠን ብኡ መጠን ድማ እቲ ኩነታት ናይ የመን መፍትሒ ረኺቡ ኣብ ሰላማዊ መንገዲ ንኽብፅሕ ዓብ ተስፋ ተገይሩሉ ነይሩ እዚ ገይም እዚ ግን ትሪእዎ ኣለኹም ኣገይን ተመሊሱ ኩሉ እቲ ዞባ ኣብ ናይ ውግእ መድረኽ ይመለስ ኣሎ ግብፂ ትሕንሕን ኣላ ስዑድያ ከምዚ ካልኦት ሃገራት ድማ ብምልአን ኣብ ትርኪ ኣብዚ ከምፆ ይክእል ምክንያቱ ናይ ውግእ ክበዝሕ ከሎ ስለ ዘብልዎ ትርኪ እንድሕርተን ሃገራት ዓረብ ተሰማሚዐን ኣነ ኣብቲ ውግእ ኣንጻር እስራኤል ክስለፍ ክእል እየ ዝብል ብወቅዒ بأف ناي بريزيدنت ناتابوتشي له سلازي عند حرتي هجرات أوزر له أورجنايز كخنا خيلا وتهدروا عقمنا نخلصات دلوقتي نايل الله سلازي تكوينات نبز سفح خيط كم زخل حزب الله بنيو بوقع وقي جمير له ولا قا فيتني في تديتا وتبلو وقيت جمير له حجي نسمع تي وقي نبي قصي خيط كم زلو أب إسرائيل ترى دي كونه دما أب كل زوباتاتهم كمان خمس زخل سلازي يمنن سعودية نبدلنا قرابات هجراتنا سلازي جيوبوليتكس ناي تكبابي كسع كندي حماق كقاتم كم زخل كنرينا مالتي. Has warned of a possible hostile aircraft intrusion. It also said that a surface-to-surface missile was fired from an area of the Red Sea. In response, for the first time in this war, Israel has used its long-range Arrow air defense system. Israeli troops have also entered Hamas's vast network of tunnels in Gaza. As of 9 p.m. IST and 5:30 p.m. local time, Israel claims it has begun attacking Hamas operatives inside the tunnel. Here's the paradox. As Israeli defense forces So እቲ ብዙሕ ሚሳይላትን ድሮናትን እስራኤል ገጹ የቀንዕ ከም ዘሎን ግን ብቀይሕ ባሕር ገይሩካ ስለ ዝኸይድ ዘሎ ስጋት ክህሉ እዩ እዚ ኩነታት እዚ ቀሊል ክኸውን ኣይኮነን I really hope ገለ መፍትሒ ክረክብ ምክንያቱ ንሰላም ኣሜሪካን እስራኤልን ፍጹም ምቁራፅ ናይ ተኩስ እንደልና ኣለና እዮም ዝብሉ ዘለው ስለዚ ወላ እኳ እስራኤል በቲ መከላኸሊ ናይ ሚሳይላት ጌራ ትቋፀሮ ትኽእል እንተኾነት ካብ ርሑቕ ስለ ዝመፅእ ዘሎ ግንባራት ግን ናበይ ገጹ ይሰፍሕ ከም ዘሎ ኢራን ብወግዓ ያወጀትን ኣላ ግን እዚኣቶም ውግእ ምዋጆም ናይ ኢራን ልኡኻት ስለ ዝኾኑ ኢራን እውን ኣብቲ ውግእ ክትሳተፍ ትኽእል እያ ኣብቲ ማሊ ምሸት ናቶም መራሒ ከም ሰብ ዝበሎ እዚ ውግእ ዝተጀሚሩ እስራኤል ክትሰዓር ድያ ክስዕር ንዝብል ኣርእስቲ ትርጉም የብሉ ምክንያቱ
ኣብ እስራኤል ጻጽውን ክትርፍ ስለ ዘይኮነ ድሕሪ ኩናት ብምባል ተሪ መጠንቀቕታ ኣውፅኡ ኣሎ ኣገይን እዚ ኩነታት እዚ ብናይ ቃላት ውድድር ጥራይ ኮይኑ ተተረፈ ዝበለፀ እዩ ናብ ተግባር ከይቅየር ግን ብዙሕ ስጋት ኣሎ ምስቲ ወተሃደራዊ ምንቅስቃስ ናይ ኣሜሪካን ናይ ካልእን ኣብ ግምት ምእታው ድማ እዚ ከቢድ ክኸውን ይኽእል እዩ እዚ ከምዚ ኢሉ ከሎ ሰራዊት ናይ እስራኤል ኣብ ውሽጢ ጋዛ ናይ እግሪ ውግእ ጀሚሩ ኣሎ ድሮ ሓበሬታ ብተመቃቀለ ይወፅእ ኣሎ ግን ሓያለ ሰራዊት ናቶም ተቐቲሎም ከም ዘለዉ ዝንገር ዘሎ እቲ ኩነታት ድማ ቀሊል ክኸውን ከም ዘይኮነ ምናልባት ኣብዚ ዜና ናይ ኢንተርናሽናል ሜይንስትሪም ሚድያ የምፅዎን እዮም ዘሎ ኣብ ትዊተር ግን ይወፅእ ኣሎ ኣገይን እቲ ሚድያ አንጎን እስራኤል ስለ ዝኾነ ንኸተምፅእ እውን ከቢድ እዩ zero in on their prime target, the tunnel. The war is expanding and pulling in more regional players. Where is this headed? And where is the end? Also, will Netanyahu be able to see the war to its end? Will the Israeli Prime Minister survive the war? Bibi has made one thing crystal clear. The war is not over, not yet. Ceasefire is not an option. A ceasefire, Netanyahu says, will be the same as surrendering. And Israel is not going to surrender. What? So ትሪእዎ ኣለኹም እቲ ነተንያሁ ብተደጋጋሚ ዝበሎ ምቁራፅ ናይ ተኽሲ ሲስፋየር ማለት እዩ እዚ ማለት ንዓና ምምራኽ ማለት እዩ ይብላ ኣሎ ስለዚ ብዛዕባ እዚ ኩነታት እዚ ክትዛረቡ የብልኩም ድሮ ክንደይ ሰባት መይቶም ኣለው ኣይ ቲንክ ከባቢ 9,000 ልዕሊ እውን ክኾኑ እዮም 8,000 ነይሩ ቅድሚ 24 ሰዓት ሕጃበ በፅሕሉ ትክክለኛ ቁፅሪ ኣይፈለጥኩን ኣለኹ እቲ ኩናት ግን ኣዝዩ ሓደገኛ ናስካሕካሕና ኮነ ይመፅእ ኣሎ እዚ ድማ ሓደ ናይ ዩኤን ዝተፈላለዩ ሓበሬታ ኩሉ ኣብዚ ከምፃልኩም ኣይክልኒ ምክንያቱ ኣብ ሜይንስትሪም ሚድያ ከምፅዎ ስለ ዘይደልዩ ዘለዉ ናይ ሂውማን ራይትስ ሓላፊ ዳይሬክተር ዝነበረ ኣብ ኣሜሪካ ሪዛይን ገይሩላ ካብ ስርሑ ገዲፍዎ ኣሎ ምክንያቱ ኣብ ቅድሚ ዓይኑ ጃምላዊ ህልቂት ይፍፀም ስለ ዘሎ እዚ ድማ ኢንፋክት ግዜ እንተረኺቦም ከምፃልኩም እቲ ናይ ኢንተርናሽናል ክሪሚናልስ ኮርት ሓደ ካብቶም ፐርሰኪተርስ ወይ ካብቶም ናቶም ጠበቃታት ብግብፂ ገይሩ ናብቲ ፈለስጢን ናብቲ ጋዛ ገፁ ሰጊሩ ከም ዝነበረ ናቱ ኢንተርቪውን ከምፃልኩም ግዜ እንተረኺበ Will it do then? Netanyahu says his country will fight, it will fight until this battle is won. That's his quote. And here's our question. Will Bibi survive the war? Chances are he could be gone from office before the battle's lost and won. Israel's generals have turned against Netanyahu. This is retired General Naam Tibon. He's calling for Netanyahu to resign. Tibon recently gave an interview to Israel's Channel 12. He said, and I quote, "People have lost their entire sense of security in the past 3 weeks, and therefore I say directly to Netanyahu, take responsibility. Resign now, it will help the campaign." What kind of country risks leadership change in the middle of a war? ስለዚ ነተንያሁ ተሪፍ ዝኾነ ነቐፌታን ተጻቦን የጋጥሞላ ካብ ውሽጢ ዓዲ እውን እሱ ብትዕቢት ዝተመልአ ንፖለቲካ ናይ ኣሜሪካ ናይ እስራኤል ዲሞክራሲያ ብላብላ ክትብል ትኽእል ኢኻ ግን ሓደ 20 ዓመት ኣብ መርሕነት ኣሎ እዚ ነተንያሁ ስለዚ እቲ ዲሞክራሲ ገለመላ ኣብ ካልእ እዮም ዝጥቀምሉ መራብናቶም ከምኡውን የብሎምን እዚ ኦልሞስት ሓውሲ ዲክቴተሪ ክትብሎ ትኽእል ኢኻ 20 ዓመት ከባቢ ኣብቲ ዝለዓለ ኤሸሎን ናይ ስልጣን ኣሎ ሰብ እዚ ስለዚ ካብ ትዕቢት ተበገሰ እዚ ሕጂ ዝገብሮ ዘለውን ኣመና ትዕቢትን ወፃን ሽግርን ናይቲ ህዝቢ ስለ ዝበዝሐ እዩ ኣብዚ ተበፂሑ ዘሎ ስለዚ ካብ ስልጣኑ ክወርድ ኣሎ ክእል ኣሎ ምስጢር እስራኤላውያን ከም ዝብሉ ቀንዲ ጠንቅና ሽግራ ኮይኑ ዘሎ ንሱን ትዕቢቱን ንሱ ዝፈጠሮ መንግስትን እዮም ዝብሉ ዘሎ እዚ ድማ ብምዕራባዊ ዓለም ከማን እቲ ንሳቶም ጥቀምሉ ዝነበሩ ኮድስ ኩሉ እናፈረሰ ከይዳ ኣሎ እቲ ፕሮፓጋንዳ ናቶም ዓለምና ፈለጦ ተኸይዳ አንጻር ጠጠው ትብላ ኣላ ሕጂ Tibon is citing the United Kingdom. The British replaced Neville Chamberlain with Winston Churchill in the middle of World War II. So could Netanyahu be the next Chamberlain? Noam's sentiments resonate. So anyway, ግዜ እንተረኺብና ክምለሳ ኢና ሕጂ እንታይ ክንሪኢና ኣብዚ ቀረባ መዓልታት ዘጋጠመ ዘሎ እቲ ህልቂት ክንርኢ ንኣብነት ቅድምናዊ ምኻድና መራሕቲ ናይ ኣሜሪካ እንታይ ኣጋጥሞም ኣሎ እስከ ንእሽተይ ንሪኦ Okay, nabziya nakhanatsansanina. We'll be updating you with more data as the hour moves ahead. But even if that ዝትሪ ወዘለኹም ቦታ ናይ ሓደ ስደተኛታት ተዓቂቦምሉ ዝነበሩ ኣዝዩ ብፃዕቂ ስደተኛታት ዝቕመጡሉ ዝነበሩ እዮም 6 ዓበይቲ ነተኩቲ ወይ ከዓ ቦምባታት ካብ ሚሳይላት ማለት እዩ ኣብዚ ወሪዱ ከምኡ የለን በስካክዕ እዚ ወታደራዊ ማዓርግ ዘለዎ ወታደራዊ ኣፍ ናይ እስራኤል ድማ እንታይ ይብላ ኣሎ እወ ከመይ ኢና ክንገብር ሓደ ዲ ክልተ ካብቶም ናይ ሓማስ ኣብ ውሽጡ ስለ ዝነበሩ ንዓታቶም ክንረክብ ኢና ሃሪምናዮ መን እዩ ኣብኡ ነይሩ ተቐቲሉ ድዩ ንዝብል ሕቶ ክምልስ ኣይከኣልን እዚ ከማን ኣብ በዓል CNN መፅኡ እቲ ዝሓቶ ዘሎ ንባዕሉ ኣይሁዳዊ ግን ክሽፍንዎ ይክእሉን እዮም ብዙሓት ንዓታቶም ዝሕግዙ ዝነበሩ ክሽፍንሉ ኣብ ዘይክእሉ ደረጃ እዩ ተበፂሑ ዘሎ ምክንያቱ እቲ ዝግበር ዘሎ ግህሰት Hamas commander was there amidst all those Palestinian refugees who are in that.
حنت كده أبتي introduction دراسة كلكم أبز قداي نايزي إيرتراويان تملكت حنتازية قداسي نتبون كنرينا نسادما أبزي تقراي سقيلكم نيركم حج مس فلسطين يمكنكم تزمروا زلو خمسي انتهي يوزي مخنيات الزبل حتى هذا أزيا قداسة كملسا دكتور سراج كملسا كنرينا لازم أبا أبتي introduction أنا أقولكم من أب تويتر كيتكم فلو مقبارد ما يترسعوا تلا لكم إكس بالإكس جي تويتر. In that Jabalia refugee camp, Israel still went ahead and dropped a bomb there, attempting to kill this Hamas commander, knowing that a lot of innocent civilians, men, women, and children, presumably would be killed. Is that what I'm hearing? That's not what you're hearing, Wolf. We're focused on this commander, again, who you'll get more data who this man was, killed many Israelis. We're doing everything we can. It's a very complicated battle space. There could be infrastructure there. There could be tunnels there. We're still looking into it, and we'll give you more data as the hour moves ahead. But you know that there are a lot of refugees, a lot of innocent in the سنتايب له ولا كوا بعين انترناشنال حقي ولا 7 تنبرو عبتبوتات ولا حدا أقد أسوت حضراوي معرف زلوني حماس تنبري بانترناشنال حقي سيفيل أبوك شاف زلو كتحرم يبلكان مغنياتو أبو تحبيس لزلو أمخاتهم أبعاتي وم زلو تم سبات وزاي لهم مخوت سلازي كل نت السيفيل سلامتاي تقاتلوك على هنسانات سلازي زسكحك حموت ياقاتي مزلو على ملي تسكحت له يو مغنياتو بيدهم كعتهم يمسك كاب تحتيه وصونيرهم هزانات حدا خنديات حينهم يمكن it's a tragedy بقى أبقد مع علمنا كساب كندي بالشونا خمسة اللوا إذا مربعين علم قد محجين تزاي كبيسكم حنا حجين نخد قبضو زخيل كنتاتي تفتير زلوا أب غازا زقبر زلوا جهست أبقد مكاميرا يزبل زلوا وق بكاميرا يقدحني رديهمني وقع بكاميرا كدهني ممزحتك زي أب أفريقيا زقبر كم زاقات يمني ريخات إزي بكاميرا زقدح زلوا مخنياتو أبقدمي أب أين عالمي زفتصم زلوا زي إيفنا يوكرين كم زاي تقطعت زي أين بعين الصبر يقولوا كتاب كنيد اسكحك مخانو على اليوتيوب على الفيسبوك بلوج يروميم نخيمت مخنياتو كلاتهم أبقون إسرائيل سلس تصلفوا تأنكو نساون بخندي حيلي أب إكسي زلوا أبو خمان نجزيو بر بخنديش قريب أبلود كجبراي تخليها فيديو مغنياتو تسعنوتات تسعطناتهم أزي حيال سلزغني أوكي نيش لكن كتلنا ناي أمريكا فورين سكرتاري أنتوني بلينكن زقات أما كنا تراينا بكالة كيس قرنا حزبي سقيلي كونن نابنا زياسة بيت راي واج. Arrest me because I have a cane. They won't arrest me. I want to get arrested. They're refusing. Yes, I want to get arrested. All right, well, help you stand up. Okay. I need help standing up. كسري سرون نتا بتسلم على سلفي عباي سبيتي سرون تبلا مالا كيف كلا تزاربهم قن سمعجي بتعمي زقربنا قريو دارقا معربا علم مرحنا دايم اسرائيل زلو مر حزبي تلاعيلي مخنياتو ابقد معينو هلكيتر اسلا زلو I need my cane. We'll get it. My name is Joyce Ravitz. I think that it's really important that there's a ceasefire. انتهي كتتزوع على وقت أطوابلو سيس فاير تي تقصيت أطوابلكم زخونا نقر سلام نتيجة بتأمد الله دي قال جبر تقصيت سبيت فعل يلوم يوم سلام وصل فيس قبر زولو بتغكل دم سلام وصل سلام زل سب نخمزي سلام وصل فيس قبر. Can you let go of your cane for a second? I let go of my cane. I'll be right back to you. I'm going to be right back. There's a ceasefire that people stop killing each other. We have to stop killing each other. We won't get rid of Hamas. We won't get rid of an idea. We might get rid of the organization. We might get rid of all of the people in Gaza. All of the Palestinians might be killed, but the idea won't die. سمعكم ماذا؟ حماس كنت قتلي تخلنيها مغنياتو حماس سب حساب سلزخونيلا كندي سب كتهلق تغليها كندي كتطفت تغليها بتوم زترافق انت حساب قتلي سلامتاي ني ناصنتهم نحرنتهم زق على سلزخون سلازي حساب كنت قتلي تخلنيها سلازي ازك سعر زغلا يكونن بسلام او منقد طريها مفتاح ترغبلو تخل እና በለት ያ ተዛረብ ዘላ በይት በይተኑ the same ተቃውሞታት ኣብ ኩሉ ደረጃ ይበጽሕ ዘሎ ሕጂ. Thank you for this opportunity to testify before you today. ኣብ ሓደ testify ክገብር እዚ ትሪዎ ዘለኹም secretary of state minister ጉዳያት ወፃኢ ናይ ኣሜሪካ እዩ
ኣብዚ ዝግበር ዘሎ ኣብ ዓብይ ኣብ ቤት ፍርዲ እዚ ቃሉ ክህብ ብዛዕባ ሓደ ኣርእስቲ ተፀዊዑ ነይሩ ግን ክዛረብ ኣይከኣለን ምክንያቱ so many ተቃውሞታት ስለ ዘሎ Stop supporting the genocide and ethnic cleansing of the people of Gaza. Cease fire now. Save the children of Gaza. Save the children of Gaza. እቶም ቆልዑት ሕንዎም ይብሎም ኣሎ ገጹ ረይዎ እንታይ ይመስል ኣሎ እዚኣቶም ከመይ ኢሎም ይድቅሱ ምክንያቱ መዓልታዊ ህይወቶም ደምሰብ እዩ ደምሰብ ኣብ ዩክሬን እንተኾነ መዓልቲ ሰብ ይመውት ኣሎ ኣብ ካልእ እንተኾነ ከመይ ገይሮም ይነብሩ I don't even understand ምክንያቱ እቲ ኣሜሪካ ትክትኸዶ ዘላ መንገዲ ኢዳ ብዙሕ ውግእ ናብ ብዙሕ ሕጂ ድማ ኣብ ዓድና መፅያ ካልእ ደም ከተፍስስ ትዳሎ ኣላ ማለት እዩ Cease fire now. Where is your pride, America? In this hearing room and respect our speakers. We will move forward with the hearing and allow the people here and the American people to hear from their witnesses. Senator Blinken. In the face of Russia's aggression against Ukraine, not in the face of an intensifying strategic competition in the Indo-Pacific and around the world. If the witness will suspend. The world is calling for a ceasefire. People don't want to support what it's doing on the people. Because in this mission, as in so much that we do to advance America's national security, our defense. Committee will suspend. And again, I appreciate that people feel passionately about these committee members. I resigned on that war in Iraq that you talked about. That was a terrible thing, and what we'll suspend until the. ስለዚ ኣብ መወዳእታ ኣብ ኮንግረስ እዩ ኣብ ናይ ኮንግረስ ወይ ኣብቲ ናይ ሰነት ሂሪንግ እዩ ነይሩ ስለዚ ብዛዕባ ሓደ ኣርእስቲ ክዛረብ መፅኡ ነይሩ ክዛረብ ኣይከኣለን እቲ ህዝቢ መፅኡ ብተደጋጋሚ ነቲ ኩነታት ክኸልፎ ስለ ዝጀመረ እቲ ቀንዲ ከሰክፈና ዝግብኦ ኩነታት ግን እዚ ኩነታት እዚ ቀንዲ ኩሉ እንድዩ ዘጨንቕ ግን ኣብዚያ ዘላ ሓንቲ ጉዳይ ንሪኦ ናብ ካልእ ኣርእስቲ ከይሰገርና ከለና እዚ ትሪእዎ ዘለኹም ሰራዊት ናይ سعودية أبزلع على alert ويكا readiness كله كم زلوا حبيروا له بسراويت ناتم تريوزن يكون زي so Saudi Arabia's military is in a state of high alert أبزلع على تتنقق كله كم زلوا سلازي مس يمن زجبر وجه كبارع كم زغل سلازي تزوباتي نابزجر ده شجر خيط كم زغل زريو معناته ولا قط حوتي أنصار إسرائيل أو جنتلو السعودية تخرج زلا من قد أبزي أبغداينا فلسطين أزياس كيت أسلح بزح نجارات إيفنت قالت تجبر الله بزح سبي تقييم زلوا بتمرحنات ناي سعودية كمون بمرحنات ناي إمارات زيهم كلتي نهجرات بالتعميم من الباتريتون هاتكم كومين سكشن قرفوا بزح سب كابزياتهم disappointed كوينيو زياتهم يوم سؤال واحد جبرو ساعتها جبرو زجبا كلتي يوم قلنا هاي ربح مس إسرائيل زمد الناس ولا زنبرم I think بإسرائيل كجزء يوم زبحال زربا بتدقق مع السوشيال ميديا يمتسأله سلامتاي فلسطينيين قدايهم نكفتح كزاربنا يروم جن كم زري وزلوا إسرائيل دماسيسات أو كتب بليهم بيز اللي ولا حنتي بعفهم عرف عفرفر كمان تعفرفر كمان قريفهم مسؤولية حج سلازي إذا كنا تعتزي بحكي حجرات إسلام أبتناتن تكبراوس قمتي كساب كندي دخومات مخانا نهاجرات عرب أمينكا هذا عبش الجر كتاب تخم زي بالكا زر كنا تعطينا نرجع لنا أوكي نيشتي نريد هريكن حالفين so this is تكونتات again سعود عرب مس يمن برتعز خنا وجا جيراك محجي بميسايلات جيرومونا تناي نداد بوتاتات هريمهم نيروميم تناي نداد مهرام دمان قطباني علم أزيو سلواز اللوي سلمتاي سعودية حنت كابتن عندي زلا عليه ناي نداد قرب زلوا أبزوان زفلاي راشا أبتاشماتيات لب زلا تازلا عليه أبركتو زلوا سلزي the whole region ناب أبو وجا كات خمس خيل يوزن الجرزلو الجنتاي كن جبرينا مجمريا أزي أب كينيا زقات مسك هنري there is something كتحقق سوريهم كتحزنوا كلا رستي قنيش تكرينا بتخين بتي التنقوس ناي عد إنجليز نابو متجيلو and كتريهم just أفريقيا ينكسب كندي أب جوكونا هنبرك من مرد. Like King Charles III of Britain has. The monarch is on a 4-day state visit to Kenya.
It's his first visit to a former colony after his ascension to the throne. The trip should be, or could be, a bit uncomfortable for him because of the dark history of British rule in Kenya. We'll get to that in a moment, but first, let's tell you what happened today. Charles arrived in Kenya's capital, Nairobi, last night. Today, he was given a ceremonial welcome by Kenyan President William Ruto. A red carpet was laid out. There was a 20... كم تريود لهم بتزلع على كبري بزلوا منجدي يزملس لهم. And this is the same سدرا بيت ناتو عبايديا ولا الديوب زي قدس حانت كابتي أب كينيا بزح قف عز فتمت بزح سبز قتلتها أي غرض حنس معيو. This is African حد زي عادوا يخبرونا بلا بلا كنا بالكلنا من البعض أي جبارنا ونكون قليل هنياتو أين حتى تنسل زغنا. One gun salute. All the signs of a colonial hangover seemed to be there. But then came the reminder of the legacy of British colonialism. Charles laid a wreath at the tomb of the unknown warrior. It is a memorial to honor those who lost their lives in the quest for freedom. Freedom from the British Empire. So زي بابا زوردو زلونا توم نناصنت تقاريشم لكينيا أنصار بريطانيا تواجههم نزموتون زطفون نعطاتهم نمذكرتها أي زور زلو سلازي جسمه. The memorial stands at the place where Kenya declared independence. So Charles laying a wreath there has great symbolic value. But is that where he will stop? At mere symbolism? Charles is expected to do more. Buckingham Palace says he will try, and I'm quoting, try to deepen his understanding of how Britain mistreated Kenya. He will also address the quote-unquote painful aspects of the UK-Kenya relationship during this trip. That's how Buckingham Palace worded it. Painful aspects. سلازي ناو متيزلو نتي زنبره كنتات بعمقت نمردعي متيزلو يزبل زبال زلو دحان نيشي ما نسمعيو دحرينا بكال نسقرين. Quite the understatement. Brutal, bloody, or barbaric seem more accurate. Painful is a very mild description of British colonialism. كرديوما ولا نتي painful كابتبلسي أزيو تقونا قتلت هلكيت سرقي عمس بزرق على كتكام يخيل نيرو كمزي زحزن كنتات رايل كاخد حلفوز قباي كونن إذا ما هنداوين بعلم تنسيو بلهم يمزلوا أزار بريطانيا مخنياتو أبز حلفة أمونجو هندن بريطانيا ويكا يوكين حدا conversation تلا عيل نيرو نتنبكم زلنا حاجة ستو كنا بلينا خمسة زي غيركم إلى من هند كفراروا مسوتنو كم دايلكم تقدم حجي سريعكم وسيدكم وزلهم بتريليونات زتمن حبتنا بس ما لسكم لنا خمسة إلى لهم سلزي أفريقيا كم قبلوا لبي يبلهم تبعتي يبلهم سلزي بحكينا أنا حزم بأفريقيا بتونكو أبكم زي حق أنا مزراب ما راح يرترات راي تبعت زلوا أبكم زي قالوا كلهم ولا حنت قبلوا زي كلو كقبروا زي كلو دارجا أبكال نجار خيدا يدلني بجكا بريزنت إساس نتعادو تشالنج خجبر زغل ما راح بأفريقيا اللي نكرف غني يركض ميو سلزي تكون gained independence from the British in 1963. It came after years of struggle. The worst period was between 1952 and 1960. It is known as the Mau Mau Rebellion or the Kenyan Emergency. The rebellion years saw about 90,000 Kenyans executed, tortured, or maimed. That's according to the Kenyan Human Rights Commission. Britain, of course, refutes that number, despite being shown evidence. Kenya Human Rights Commission has responded to that need by providing a detailed description of all the atrocities and many other things. We would like him now, well, up, and we demand Kenyan people. In 2013, the UK paid about $24 million. زخلو تشاكوينوم حبتنا وسيدوم سريقوم هذا formally يغرتا كبلاي ترايون لحنا نيشي مهن سمان to some 5,000 survivors. Not out of the goodness of their hearts, of course. The Kenyans sued the UK and won that case. But it was a step towards reconciliation. Charles is expected to make more amends during this visit. In fact, we don't request. In fact, we have to demand a public apology from the government of British because of the atrocities they meted on our people. The first one is apology. After the apologies, we also expect a reparation. So how far will Charles go to heal the... So انتهي بلو قالك حتى كينياويان مجمريا وقع عاوز خونه يغرتك حتى كخللهم بوقع نايت تزقبروا يغرتان بين يكونوا خلا يكونن ريبريشن سكاحسا كخللهم افريكا اتا امكو كونتيننت زياك نغركم رؤسهم كحمكم كال فيديو غير له بكال زي صدق فتني امريكا ابتغز جيلانت افريكاويان جيلاتات غيرهم ابتحتيهم كم قلايو كم برايناتهم كسرحوهم كلهم دحري اب شحنشو متميتين سوسانا بيلو تبارنت كبقع على تبايل حق مسوته نتوم باريا زون نتوم بارو زون نزنبر صعادو كحسايباتهم يا سو تردون لهم نتوم نصلمت كم باراي زتقوم زنبرو نتوم صلمت حراس لستبالو نتوم صعادو كحسا تخفيلهم يوم
እቶም ብጥሩሕ ንዘበናትና ኣሜሪካ ኢቭን ነቲ ናቶም ካፒቶል ሂል ዝበሃል ናይ ባይቶ ናቶም ጸለምቲ ባራዮም ሰሪሖሞ ነቶም ጸለምትን ክሳብ ሕጂ ካሕሳ ንኽቦም ሓሲቦም ይፈልጡን እዮም ከምኡ እንድሕር ሓሲብካ ከማን ጽልሉ እዮም ዝብሉኻ ክሳብ ክንደይ ጸሊም ተናዒቑ ከም ዘሎ እዩ ዝነግር ስለዚ you have to understand እስራኤል ጀርመን እስራኤላውያን ምስ ረመቶም ናይቲ ዝገበርዎ ኣብ ሆሎኮስት ማለት እዩ ክንደይ ቢልዮናት ካሕሳ ከፊሎም ኩሎም ሃገራት ኤውሮጳ እውን ካሕሳ ከፊሎም ኣፍሪካውያን ካብቲ ናይ ናዚ ዝኸፈ ግፍዒ ኣጋጢሞም ንኣፍሪቃ ግን ዝባ የለን እዚ ኸ እዩ ንቅሓት ዘድልየና ናፅነትካ ሓይስካ ብቁጠባ ክሳብ ዘይሓየልካ ሃብታም ሃገር ተትኾን ነራ ኬንያ ሓያል ቁጠባ እንተዘልዋ ብሪጣንያ ካሕሳ መኸፈለታ ነይራ ድኻ ተኮይንካ ግን ነቲ ዘለካ እዮም ዝምንጥሉኻ ሶ ሪዝ ወረዴስ ከምዛ ዘላታ ሕጂ ኔክስት ኣብታ ናይ ጥዕና ጉዳይ ክንሰግር ኢና Freedom won't die. Free Palestine! Free Palestine! Free Palestine! Free Palestine! Free Palestine! Voices from Okay, እዚኣ ቪድዮ እዚኣ ኣዝያ ኣገዳሲት እያ ክትከውን ፕሊዝ ላይክ ግበሩ ዓቕሊ ጌርኩም ስምዕዋ ድኻም ልቢ ንብዙሕ ሰብ ይሃስሎ ንብዙሕ ሰብ ይቐትል ኣሎ let's listen a little bit ነዋህያ ኩላ ክንሪኣ ይንኽእልና In my next story, I want to speak directly to the young professionals watching me right now. Those who are hustling daily, hourly. Those who are locked in the rat race. Those who are trying to do it all. It's time you slow down. Your health demands it. A dire warning has come from India's apex health research body, the Indian Council of Medical Research, or ICMR. A new study has found that there is a rise... So, እዞም ለይትም መዓልትን ድሕሪ እንጌራን ድሕሪ ህይወትን ትጎዩ ዘለኹም ኣዝኹም ተጠንቀቑ ምክንያቱ ድኻም ልቢ ካብ ድሕሪ ኮቪድ ጀሚሩ እናናሃረ ይመፅእ ኣሎ ድኻም ልቢ ቀደም ሰብ ኣብ 60ታት 70ታት ንዘሎ ዝጥቅዕ ዝነበረ ኖ ኖት ኤኒሞር ሎሚ ኣብ ንኣሽቱ ተቐይሩ ዘሎ ስምዕዋ ንእሽተይ in heart attacks among young people, specifically those young people who have recovered from a severe case of COVID-19. ቀንዲ ድማ ንመን ትብል ኣላ ኮቪድ ሓሚምኩም ዝነበርኩም ሰባት ዝኾነ ኮቪድ ዝበፅሐ ሰብ ተለኺፉ ነይሩ ብኮቪድ ብፍላይ ድማ ናብ ሕክምናን ገለን ደረጃ ዝበፅሐ ሰብ ተኮይኑ እቲ ድኻም ልቢ ዝያዳ ከትካዕካ ክእል ኣብቲ ክታበት ራይ ንብል የለና እቲ ሕማም ንባዕሉ ሓሚምካ ሓዊኻ ነርካ ተኮይንካ ስማዕ ሕጂ this is very important ኣብዚ ቀረባት ራይ ክንደይ ሰመይት ኣሎ ንክትፈልጡ How many of you have been infected once if not twice? How many in your family have been infected once if not twice? As of 20 ስለዚ ኣብቲ ግዜ ናይ ኮቪድ ግዜ ሓደ ግዜ ወይ ክልተ ግዜ በቲ ሕማም ሓሚምካ እንተ ነርካ ብፍላይ ደቂስካ ንመዓልታት ደቂስካ እንተ ነርካ ምናልባት ሕማም ሓዊኻ ኣለኻ ካብቲ ሕማም እቲ ሕማም ዘይገደፈካ ነገር ግን ሓደ እቲ ሕማም ስምብራ ዝገደፈልካ ግን ሕጂ ስምዓዮ 2021, when the virus was at its peak, a majority of coronavirus cases in India affected people between the ages of 31 and 40 years. So the statistics are alarming, and the study should serve as a wake-up call for all of us to slow down. So ኣብቲ ግዜ ኮቪድ ብዛዕባ ብናይ ህንዲ እዮም ዝርእይዎ ዘለዉ ናይ ህንዲ ሞር ድሓን ወላ ህንዳውያን ምሳና ገለበለ ክትብሉ ትኽእሉ ኢኹም ግን ኢትስ ኢምፖርታንት ሰባት እዮም ሰሙን ስለዚ ብዙሓት መንእሰያት ተለኺፎም ነይሮም እዮም ስለዚ እቲ ሕማም ንብዙሕ ሰብ ሒዙ ስለዝነበረ ምጥንቃቕ ከድልዩ ዳርጋ ዝበፅሐ ሰብካ ኣብቲ ግዜ ናይ ኮቪድ ዘይሓመመ ሰብ ኣይነበረን ስለዚ ስምዑ ኣብዚኣ ብፍላይ እዛ ሰግመንት እዚኣ ናብ ካልኦት ሰባት ኣብፅሕዋ ፕሊዝ ኢዝ ቨሪ ኢምፖርታንት This warning was echoed by India's Union Health Minister Mansukh Mandavia. He cautions COVID patients, especially those who had suffered severe symptoms, to avoid hard labor, to avoid strenuous exercise for at least 1 or 2 years after recovery. Why? Because it could lead to a heart attack. The evidence has been staring at us in the face. Why? Because it could lead after recovery. Hard labor. To avoid strenuous exercise for at least 1 or 2 years after recovery. Why? ኣብዚኣ ድማ ከተስዕሉላ ዘለኩም is very important. መብዛሕትኡ ግዜ ኣብ ግዜ ኖርማል ህይወትና ስፖርት ክንገብር ኣለና ክንቀሳቀስ ኣለና ገለመለ ክንገብር ኣለና እዩ ዝበሃል ነይሩ ኮቪድ ብብርቱ ሓሚምካ እንተ ነርካ ግን ካብ ብርቱ ኤክሰርሳይስን ክትቁጠብ ኣለካ ክትጥንቀቕ ኣለካ ስለምንታይ ንልብኻ ሃስይዎ ስለ ዝፀንሕ ብዙሓት ኣትሌታት ኣብ ኩዕሶ ኣብ ናይ ኣሜሪካን ፉትቦል ኣብ ገለመለ ኣብ ሓንደበታዊ ዝኾነ ቦታ ይሞቱ ኣለዉ ምናልባት ሰሚዕኩሞ ከይትሉ ሚድያ ብጣዕሚ እዩ ዝሓቆ ዘሎ ነዚ ጉዳይ እዚ I think ኣብ ትዊተር ብሓደ ዓብይ ኮሚኒቲ ተፈጢሩ ኣሎ ምናልባት ኣብዚ ሜይንስትሪም ሚድያ እውን ክመፅእ እዩ ንሕጂ ግን በዓል ዩቱብ ዝኾነ ነገር ካብቲ ናይ ኣብ ትዊተር ዝወርድ ዘሎ ሓበሬታን ተምፂኻ ቀልጢፎም እዮም ብሎግ ዝገብርዎ ስለዚ ከተምፅኦ ኣይትኽእልኒ ኢኻ ብሓፈሻ ግን እቲ ኩነታት ኣዝዩ ሓደገኛ ይኸውን ኣሎ ድኻም ልቢ ድሕሪ እቲ ናይ ኮቪድ ንዘኸማን ሕጂ ኣብዚ ቲቪ ኣብ ዩቱብ ከምፅዋ ስለ ዝደለዩ እዮም ካብ በቲ ናይ ኮቪድ ዝብል ዘሎ እቲ ክታበት ዘምፅኦ ዘሎ ፀገም ድማ ካብኡ ንእስካ ዘይረአዩ እቲ ክታበት ንባዕሉ ብዙሕ ፀገማት ይፈጥር ከም ዘሎ እዩ ዝንገር ዘሎ ኣብዚ ቀረባ እዋን ምናልባት ኣይዶን ኣብ ክንደይ ግዜ ዓብይ ክስታት ክትርእዩ ኢኹም ገለ ኣብቲ ጉዳይ በዓል ቢል ጌትስ ከማን ብብዙሕ ይንቀፉ ኣለዉ ስለዚ ምናልባት ኣብ ዝመፅእ ግዜ ዝኾነ ነገር ክንርኢና ብዛዕባ እውን ግን ክትጨናነቑ ኢለ ኣይኮንኩን ክትፈልጡ ግን ኣለኩም ሓቀሲ ኣይደልን እያ ኣይፈልጥን እትብሉ ተኮይንኩም ናትኩም ፀገም እዩ
because it could lead to a heart attack. The evidence has been staring at us in the face for a while now. Statistics from 2022 show a dangerous trend. There's been a rise in the number of unfortunate incidents, young men and women in their 20s and 30s dying from heart attacks. The reasons? Either long COVID symptoms or COVID treatment side effects. Back to 2023, we told you about deaths on the dance floor last week. There have been alarming reports of heart attacks during Garba nights this year. These are nights of frenzy, dance, high-octane music, high adrenaline moves. Imagine 1 second you're dancing and the next you could collapse. ኣብ ፌስቲቫል ኣብ ዝቐረባ ቅድሚ ሒደት ሜቢ ኣብ ወርሒ እንተነውሐ ዝኸውን ሓደ ዓብዪ ፌስቲቫል ነይሩ ኣብ ህንዲ እንታይ ኢሎም ፀዊዖም ነቲ ፌስቲቫል ደስ ዳንስ ኢሎሞ ምክንያቱ ኣብቲ ፌስቲቫል 10 ሰባት ብድኻም ልቢ መይቶም ንኣሽቱ መንእሰያት 10 ሰባት ኣብ ውሽጢ 3-4 መዓልቲ ዲ 5 መዓልቲ ዝኸደ ፌስቲቫል 10 መንእሰያት ሰባት ኩላቶም ካ ብድኻም ልቢ መይቶም እዚ ፀገም እዚ ድማ ሓደ ካብቲ ኮቪድ ዝሓመምናዮ ንሱ ዝገደፈልና ስምብራት ኣብ ኣካላትና ክኸውን ይኽእል እዩ ካብ ወፃኢ ድማ ነቲ ሰናብኡና ስለዝሃርብ ንሳንቡኡ ስለዝሃሲ ዝነበረ ነቲ ሳንቡኡ ክሃሲዎ ክፀንሕ ይኽእል እዩ ካልእ ድማ እቲ መድሃኒት ዝወሰድናዮ ናብ ሳይድ ኢፌክትስ ድማ ከምኡ የስዕብ ከም ዘሎ ብተደጋጋሚ ይንገር ኣሎ ብዙሕ መፅናዕትታት እውን ንዑ ዘረጋገፅ ወፂኡ ኣሎ ግን ካቨራፕ ዝሽፍንዎ ኣለዉ ምክንያቱ ነቲ ሚድያ ዝቋፀሩ እቶም ፋርማ ነቲ ኩነታት ኩሉ ኢንጂነር ዝኾኑ ከም ንፈልጦ እቲ ቫይረስ ኣብ ቻይና ተሰርሐ ምዃኑ ተኣሚኖም እዮም እዚ ኩሉ ከምኡ ዝበለ ገለ ዝብል ነብሩ ኣብ ውሃን ተሰርሐ ቫይረስ ምዃኑ ዓለም ኣሚና እያ ስለዚ ሓደ ብሓደ ኩሉ እትዝተገበረ ይወፅእ ኣሎ እቲ ምስጢር ምስ ግዜ ግን ክከኣላ ኣይኩሉ So much so that organizers in Gujarat in India have kept medical teams on standby at venues. At least 10 people died of heart attacks during Garba nights in Gujarat in just 24 hours. The youngest victim was 17 years old. Imagine that, a heart attack at 17. 10 ሰባት ኣብ ውሽጢ 24 ሰዓት መይቶም ማለት እዩ ብሰንኩ እቲ ፌስቲቫል ካንስል ዘይክእል ሓኻይም ኣብቲ ቦታ ጠጠው ከብሉ ተገዲዶም ነይሮም ትብለና ኣሎ Let me now circle back to the ICMR study. It was focused on answering one question: why are young adults between 18 and 45 years dying of heart attacks in India? There are multiple reasons, including family history of sudden deaths, being hospitalized for COVID-19 in the past, binge drinking, and intense physical activity. So እተን ፀገማት ረይወን እንታዩ ሓደ ካብቲ ፀገም እንታዮም ነዞም መንእሰያት ካብ 20-45 ዘለዉ ሰባት ብድኻም ልቢ ዝቐትሎም ዘሎ ሓደ ናይ ኣብ ፋሚሊኻ ብድኻም ልቢ ዝተጠቅዐ እንተሎ ድኻም ልቢ ተሰጋጋሪ ወይ ከዓ ኣብቲ ናትካ ፋሚሊ ላይን እንተሎ እውን ከጋጥመካ ዝኽእል ምዃኑ እዩ ዝንገር ስለዚ ኣብቲ ናይ ናትካ ቤተሰብ ነይሩ እንተኮይኑ እቲ ኩነታት ካልእ ናይ ኮቪድ-19 ሆስፒታላይዜሽን ኣብ ሆስፒታል ኣቲኻ ተሓኪምካ እንተነርካ እቲ ዝዓበየ ብርቱዕ ደረጃ ናይ ኮቪድ ሓሚምካ እንተነርካ ጥንቃቐ የድልዮ ካልእ ብዙሕ መስተ ኣብቲ ግዜ ኮቪድ ኣብዚ እዋን እዚ ብዙሕ መስተ እውን ምስ ኮቪድ ይተሓዝን ኣይፈልጥን ብዙሕ መስተ ትሰቲ ተኮይንካ ወይ ትሰቲ ተኮይንካ እውን እዚ ፀገም እዚ ከጋጥም ክእል እዩ ልዕሊ ኩሉ ድማ ኢንተንስ ፊዚካል ኣክቲቪቲ ብርቱዕ ስፖርት ምግባር ሰምዑ ኣለኹም ስፖርት ፅቡቅ እዩ ዝበሃል ብርቱዕ ስፖርት ምግባር ግን ሓደገኛ እዩ ብፍላይ ምስ ድኻም ልቢ ንሰብ ዝቐትል ዘሎ ምክንያቱ ብዙሓት ቶፕ ኣትሌትስ ሙሉእ ጥዕና ዝነበሩ ስፖርተኛታት ፊትነስ ጉሩስ ዝነበሩ ኣብ ዩቱበርስ ገለ ዘርዩ ዝነበሩ በብሓደ ክንደይ ሰብ መይቶም ኣለዉ ኣነ ኣብ ትዊተር ክንደይ ሰብ ርኢ ኣለኹ ስለዚ ኣብዚ ቀረባ ኣብ ገዝኡ ሃንደበት መይታ ዝብል ዘረባ ብፍላይ ኣብዞም ምዕራባውያን ፌመስ ሰባት እናገነነ ይመፅእ ኣሎ ኣብቲ ኖርማል ሰብ ክሳብ ክንደይ ከም ዝኾነ ክትግምግም ትኽእል ስለዚ ንእሽተይ ክንሰምዓ እሞ then we will proceed to the next. The study also specifies that COVID-19 vaccination did not increase the risk of sudden death among young adults. In fact, it reduced that risk. እንታይ ብሎ ሎጂ እቲ መፅናዕቲ ዝተገበረ እቲ ናይ ኮቪድ ክታበት ዝነበረ ኣበርክቶ የብሉን ኣብዚ ናይ ድኻም ልቢ ንብሎ ዘለና ብምንፃሩ ኣጉዲልዎ እዮም ዝብሉ ዘሎ ከይታምንዎም ሶሪ ኣይትመንዎ እዚ ዝብልዎ ዘሎ ሚድያ እዚ ዓበይቲ ሚድያታት ንኽተኣምኖም ኣሸጋሪ እዩ ፅልዋ ኣለዎ ምስ ግዜ ድማ ክወፅ እዩ ፅልዋ ኣለዎ እቶም ጥዕና ዘለዎም ሓካይም ወይ ከዓ እቶም ብከምዚ ኮንትሮል ዘይኮኑ ሓበሬታ ብተደጋጋሚ እዮም ዝገልፅዎ ክንደይ ግዜ ከምፅኦ ኢለ ግን ዩቱብ ስለ ዝዓፁ እቲ ቪድዮታት ዝሰርሖ ስለ ዝዓፅዎ ገዲፈዮ ማለት እዩ እምበር ብዙሕ ሓበሬታ እዩ ዘሎ ነዚ ጉዳይ እዚ ዝገልፅ ምናልባት ድሕሪ ሓደ ዓመት ፕሬዚደንት ትራምፕ ወይ ድማ RFK ሮበርት ኤፍ ኬነዲ ሓውኒ JFK ድሕሪ ተመሪፆም ንሳቶም ኣንፃር ተሪር ዝኾነ መርገፂ ኣብዚ ጉዳይ ስለ ዘለዎም እቲ ሓቂ ክወፅ እዩ እንተዘየለ ግን ያ ንግዚኡ ክንገብራ ይንኽእልና Who can forget the damage caused by the pandemic to our bodies? But can COVID-19 damage your heart? Well, Johns Hopkins cardiologists say yes. How? Because of lack of oxygen. So እንታይ ብልሉ ኮቪድ ናይቲ ኮቪድ ሕማም ንልብና ክሃሲ ከም ዝኽእል ከም ዝሃሰያ ዓንወት ከውርደላ ከም ዝኻለ ንሱ ድማ በቲ ምንቅስቃስ ናይ ኦክሲጅን ማለት እዩ You see, the virus caused inflammation and fluid to fill up the air sacs in the lungs, so less oxygen can reach the bloodstream. Simply put, if you have recovered from COVID-19, your heart had to work harder to pump blood through your body. Research also shows that several COVID-19 patients are still complaining of fluctuating heart rates.
And this is not related to exertion of any kind. So if you have shortness of breath, do consult your doctor immediately. Everyone we know was affected by COVID-19 either directly or indirectly. More than 2 years since the Wuhan virus destroyed lives, we still don't know everything about this virus. Take the case of long COVID, the condition where symptoms linger for weeks, months, or even years. It's all still a big mystery to doctors. كساب حجي ولات كوفيد قبرو علموتنا أكالاتنا أنا كل تعامد سلوا انتهي مخانو بتخكل هاي تفلتنا له تزوسدنا يا مدهانيت ناي لونج تيرم زخون كتابات كوهاب كله ناي نوح مزنعتي زقبر لنا عامتاتي زقبر تجن أبحث يرجع استقبرين يرو سلزي انت عينت لونج تيرم إفكتس كله يخل اتمزنعتي أي رايوان كي رايوان جيرمو ترجعون لهم سلزي تعانت وسيت كم تأي خل انت عينت أجمع كفتر خل انت عينت شجر كفتر خل مزجزية كن رينا جن تكونتات أمن سيازقات مزلموت حدا جنيا مخانو كنت كعلنا زدما كم لبوا أنت كبل دلانة عادة تنكعناتنا كن حيل كن كلالنا بكل عينت أما جاكبانا خن عرر لنا صيف كازي ززرها بكام مقلع ذي كنا ويكاب كاب دقة فاست فود راينا بلعكات خيط لها تنكعلك سبورت أي تبزح توحد أمنا مبزح سبورتون شجري وخين زلوا كال دما of course زيد اللي تنكتب حنقول كذا متعود ما أبكال تريبورتنا تنوع زبالي نحججن أبتانيك ستوبيك كحلف سلزخونكو نزيا نراهم صنعوا تنكاقا يدليوزي من البات كي عطوا ونكلا أبتدي هري تزاربو قالت أقامات كيف فتر alright on Friday let's okay just 1 second نزيا نسمعكم صنعوا next topic ناتي تناي Ertrawian Gudaina Henry, which is very important. Cross over to Alan Fisher joining us now from the occupied East Jerusalem with the very latest on this. And there will be reaction to this from the Israelis, Alan. هجي نبعدنا خنملس مخنياتو زيركا نقداينا زملكات أقداس الناس سلازلو سلازي again and again إذا كنتات زي قليل يكونن نعنا دما حنت كابتب تدقاقام ترى عبقزي تقراي سبك كموتن كوصلن كله وزيهم مسانا يتزاربكم من حجقنا عبقزي فلسطين تزارب لهم انتاي تناتكم كنتات نسبات ديهم تفلالي وخوينكم تبلارستي نويل أفانوس نتورك ني دكتور سراج حدي تولو اسكن نملسو انتايبل ብዙሓት ውልቀ ሰብ ዝኸዱ ዝገበሩ ኣለዉ ባይ ደ ወይ ብውድብ ኮይኖምን ምስ ፈለስጢን ተጠዊልና ዝበሉ ኣለዉ ግን መግለፂ ሂቦም ምሳሌ ብዙሓት ኣለዉ ወላ ጅራ ስዒም ሽሞ ምበር ሃገራዊ ባይቶ ከማ ከይከውን ሃገራዊ ባይቶ ንሕና ዝግበር ዘሎ በደል ኣብታ ሽሙ ነጉዞ ኢና ኢሉ ኣነ ፀገም የብለይን ንምንታይ ኣውጊዝካዮ እንተዳ ኢሎም እንታይ ምስ በልዎ ፈለስጢናውያን መሬቶም ተወሪሮም ንናፅነት እዮም ዝቃልሱ ዘለዉ ኢሉ ስለዚ እዚኣ ምስ ፍትሒ ጠጠው ምባል እያ ኢሉ ምስ ሰብኣውነት ጥራይ ኣይኮነትን ፀገም የለን ነታ ኣብ ትግራይ ዝነበረ ካብ ሰብኣውነት ጠጠው ዝበለ ግን ምስ ሃገረይ እናተዋግአት ከላ ሓንቲ ዓዲ ግን ናተይ ልኡላውነት ክትንከፍ ከሎስ ብሰብኣውነት ምስኦም ጠጠው ክብል እየ እንተዳ ኢለ እዚአን እየ እንተንፍልልየን ማለት حسب صنعوا زي كذا ليه كلتين انت دا قداينا اسرائيل كو لو اجي قال خبتي ولا بعد ما اسكات نحكا نقول كسبات ابناء فلسطين زغلوا سبات له سلمان سلفي كاب تعلم زخيت له اجي قال خبتي ولا بعد ما نسمع سلام زغبرنا يقول او ناتوريتو ابزحاب له وان حد خبت بزح مثلا كومنت زرا هو كان زي تحتو سمعوا واحد جي طبقتي حتويا نخل سبكا كبر حالك خلاله ذا قمزل انتي اسخاتكم سي توم حجينا افراويا ما تابز خمس مركز توصل لهم ابناء فلسطين في سنه تخدر لهم سي نعنا تمالي ابناء تقرا كيدنا كل ناسي تقاومنا لكم اي قدينا اي مكتنا لي سباونت شعوكم لكم كلنا مسمعت ابناء لكم حجين سباونت تبلنا لكم اليوم نترلت شي كنتات تعزوز في تنقط على سبات لومو بزعبا زين تايم تخيل بخلته وي بسلسه من قد خنقيا اتيا قداميتي اب سباونتي والحن في اللي يبلو بزعبا سباونت نهدا كونكا اب ኤርትራ ምስ ትግር ምስ ኤርትራን ኢትዮጵያን ኣብ ልዕሊ ትግራይ ዝገበርዎ ውግእ ግን እቲ መርገፅ ብክልተ መንገዲ ኢኻ ትሪኦ ቀዳማይ እዚ ውግእ እዚ ዳይሬክት ንዓና ይትንክፈና እንድሕር ደኣ ናይ ኤርትራ ስርዓት ናይ ኤርትራ እንድሕር ደኣ ተሳዒሩ እታ ትግራይ ትግርኛ እያ ክትስዕር ስለዚ እንተሎ ኣነ ክትንከፍ ወይ ኩሉ ኤርትራዊ ክትንከፍ ስለዚ ኣብዚ ቦታ እዚ ንናትካ ልኡላውነት ማለት ንክብትኑ እናተዋግኡ ከለውሲ ኣነ ምስኦም ኣለኹ ብሰብኣውነት ክትብል ኣይትኽእልን ኢኻ ምክንያቱ ፖለቲካ መርገፂ እዩ ስለዚ ሓንቲ ንሳያ እዚኣ ንዓና ንሕና ኢና ብጉድጋት ኢና ዘለና ማለት እዩ ተዳ ተሳዒራ ሃገርሲ እንተሎ ልኡላውነትና ይክስራሕ ስለዚ ኣብዚኣ ፓሽሙ ዝበሃል ነገር የለን ሰብኣውነት ዝበሃል ነገር የለን ካልኣይቲ ኣብ ትግራይ ዝነበረ ውግእ ምስ ኤርትራ ምስ ኢትዮጵያን እቶም ደገፍቲ ብውድብ መልክዕ እዮም ደጊፎሞ ውልቀ ሰባት ኣይኮኑን ውልቀ ሰብ ብሰብኣውነት ክድግፍ ክእል እዩ እዚኦም ኩሎም ዝደገፉ ግን ኩሎም ብውድብ መልክዕ እዩ ብውድብ መልክዕ ክድግፉ ከለዉ ከዓ ብገንዘብ ደጊፎሞ بسلام وسلف دقي فمو بميديا دقي فمو حتى سراويت كيدنا خنواقا إلهم أبو خيدهم تتواقعون له جناي تعود سلازي زي
ሰብኣውነት ኣይነበረትን ኣብታ ናይ ትግራይ ውግእ ሰብኣውነት ኣይነበረትን ፖለቲካዊ መርገፅ እያ ነይራ ስለዚ ንዓና ኸ ኣፀቢቑ ምስሃና እዩ ነይሩ ትውግእ እዚ ሕጂ ዝግበር ዘሎ ውግእ ግን ኣብ ርሑቕ ቦታ እዩ ወላ ምስሃና ፅልዋ እንተሃለዎ ኣብ ርሑቕ ቦታ እዩ ኣብዚ ርሑቕ ኮን ከሎ ከም ውልቀ ሰብ ፀገም የብለና ኣነ ብሰብኣውነት ምስ ደጊፉ ትብል ትኽእል ኢኻ ብዙሓት ኤርትራውያን ኣብ ናይ ትግራይ ጉዳይ ምስ ትግራይ ጠጠው ዝበሉ ኣለዉ ብሰብኣውነት ፀገም የብለና ኣብዚ ሕጂ ኣብዚኣ ናይ ፈለስጢን ዝትግበር ዘለካ ብሰብኣውነት ውልቀ ሰብ እንድሕር ደጊፉ ፀገም የብለና ኢለ ውልቀ ሰብ እዩ ከም ውድብ ኮይኑ እንድሕር ደጊፉ ግን ክሕተት እዩ በየን ኢኻ ትድግፍ ዘለካ ክብል እዩ ብሰብኣውነት እንተ ኢሉ ኣብ ፖለቲካ ሰብኣውነት ዝበሃል ነገር የለን ኣብ ፖለቲካ ፍትሕን ንዓና ኸ ኣብ ጉዳይና እንታይ የርብሑና ወይ ከዓ እንታይ ንረክብ ካብኦም ኣብ ታሪክ ከምሳና ከመይ ነይሮም ዝብልዋ መምዘኒ ኢኻ ትመዝን ስለዚ ውልቀ ሰብ ዝተገበረ ነቲ ውልቀ ሰብ ይድሕተቶ ብውድብ መልክዕ ዝተገበረ ግን ክትሓትት ትኽእል ኢኻ ከምኡ ስለዝኾነ እንዲና ሕጂ ብውድብ እዚኦም ዝደገፉ ተሃዊኾም ቀስ ኢሎም ክሓስብሉ ነይርዎም ኢልና ብውልቀ ሰብ ዳ ብዙሓት ውልቀ ሰብ ዝኸዱ ዝገበሩ ኣለዉ እንዶ ባይ ዘ ወይ ብውድብ ኮይኖም እውን ምስ ፈለስጢን ጠጠው ኢልና ዝበሉ ኣለዉ ግን መግለፂ ሂቦም ምሳሌ ብዙሓት ኣለዉ ዝበሉ ሕጂ ረስዒን ሽሞም እምበር ሃገራዊ ባይቶ ማ ከይከውን ሃገራዊ ባይቶ ንሕና ዝትግበር ዘሎ በደል ኣጣሽሙ ነጉዞ ኢና ኢሉ ኣነ ፀገም የብለይ ንምንታይ ኣውጊዝካዮ እንተዳ ኢሎም እንታይ ምስ በልዎ ፈለስጢናውያን መሬቶም ተወሪሮም ንናፅነት እዮም ዝቃለሱ ዘለዉ ኢሉ ስለዚ እዚኣ ምስ ፍትሒ ጠጠው ምባል እያ ኢሉ ምስ ሰብኣውነት ጥራይ ኣይኮነትን ፀገም የለን ነታ ኣብ ትግራይ ዝነበረት ካብ ሰብኣውነት ጠጠው ዝበለ ወግን ምስ ሃገረይ እናተዋግአት ከላ ሓንቲ ዓዲ ግን ናተይ ልኡላውነት ክትንከፍ ከሎስ ብሰብኣውነት ምስኦም ጠጠው ክብል እየ እንተዳ ኢለ እዚአን እየን ተንፍልልየን ማለት እየ ኣብ ክልቲአን እንተዳ ጉዳይ ናይ እስራኤል ኮ ዳይሬክት ክፀልወና እንድሕር ዳ ጀሚሩ ኮ ድሕሪኡ ልኡላውነት ናትና ድትክት ኮይኑ ኮ ንሕና ጠጠው ኢልና ወላ ብውልቀ ሰብ ወላ ብውድብን ኮ ኩላትና ወፂና ክንቃወም ኢና ማለት እየ ስለዚ ብከምዚ እየን ዝረኣያ ዘለዋ ብውድብ መልክዕን ብውልቀ ሰብ መልክዕን ብክልቲኡ ፈላሊና ሰሚዕኩም ኣለኹም ታመቲ ኣዝያ ፅፍፍቲ ኣይ ቲንክ ንፅርቲ እያ መስለኒ ምክንያቱ ጉዳይ ናይ ኤርትራን ኢትዮጵያን ክኸውን ከሎ ወይ ከዓ ጉዳይ ናይ ትግራይ ክኸውን ከሎ እቲ ውግእ ኣንፃር ኤርትራ ስለዝኾነ ወላ እኳ ሰብኣውነት ኣነ ከምዛ ነብሰይ እቲ ውግእ ጠጠው ክብል እየ ዝፅውዕ ነይረ ሰላም ክወርድ እየ ዝደሊ ነይረ እንተኾነ ግን ኣብ ጎኒ ትግራይ ትዕወት ንኽብል ግን ኣይክእልን እየ ምክንያቱ ትግራይ ትዕወት ማለት ንኤርትራ ምጥፋእ እውን ስለዝኾነ ዕላማ እውን ኣብ ተደጋጋሚ ንኤርትራ ስርዓት ክቕይሩ ነዊሕ ስርዓት ራድዮ ኮነ ሃገር ክጎብጡ እውን ድልየ ስለ ዘለዎም ከምፅዎ ዝኽእሉ ድማ እንታይ ምዃኑ ስለዘይ ንፈልጥ ስለዚ ምስ ትግራይ ጠጠው ኢልካ ኣብቲ ንሳቶም ዝገብርዎ ዝነበሩ ከምቶም ሓደ ተቃዋምቲ ዝገብርዎ ዝነበሩ ከምኡ ክትከውን ኣይትኽእልን ኢኻ ታፅዋይ ድማ ደንበ ተቃውሞ ናይ ኤርትራ ሓደ ዓብዪ ሽግር ዘጋጠሞ ሽዑ ብትኽክል ምስ መን ጠጠው ክትብል ኣለካ ከቢድ እዩ ምስ ህዝብኻ ኢኻ ጠጠው ትብል ብፍላይ ኣብ ኤርትራ ዘሎ ሰራዊት ንኣብነት ኣብ ኢትዮጵያ ዘሎ ሰራዊት ከመይ ምዃኑ ኣይፈልጥን እየ ኣብ ኤርትራ ዘሎ ሰራዊት ግን ነፍሲ ወከፍ ሰብ ሓዊ ወይ ሓፍቲ ኣለዋዎ ስለዚ ሓዊኻ እዩ ኣንፃር ሓዊኻ ጠጠው ክትብል ኣይትኽእልን ኢኻ ፍተወፅልኣዮ ሃገር ብሃገር ክትዋጋ ከላ ኣብ ጎኒ ሃገርካ ኢኻ ጠጠው ክትብል ዘለካ ናይ ሃገርካ ዘገድሰካ ትኾይኑ እንታይ እዮም ዝብሉ እስራኤላውያን ወላ ሕጂ ተሰሚዕኩሞም ብዙሕ ፀገማት ነይሩ እቲ ውግእ ንክጅምር ከሎ ሕጂ ግን ኣብ ግዜ ውግእ ኣይንዘራረበሉ ኢና ሰላም ምስ መፅና ክንዘራረበሉ ይብሉ ኣለዉ ከምዚኣ ትብል ዘረባ ግን ኣብ ኤርትራ ክትጥቀመላ ይደልዩኻን እዮም መብዛሕትኦም ስለምንታይ ሃገር ክትውረር ከላ ብዛዕባ ናይ ሃገርካን ልኡላውነትካን ኢኻ ክትሓስብ ዘለካ that's very important ድሕሪኡ ግን ትተሓሳሰብ ከም ሰብ ሰላም ምስ መፀ ኣብቲ ኩነታትካ ትደልዮ ዘለካ ንደልዮ ዘለና ኩልና ቋማዊ መንግስቲ ሕጊ መንግስቲ ክህልዎ ስርዓት ክህልዎ ህዝቢ ናፃ ሂወት ንክነብር ንደልዮ ዘለና መፅዩ ኣብ ከምዚ ሕሉፍ ሓሊፍካ ኣብ ከምዚ ኩነታት ከሎ ድማ ምስቲ ክወርር እየ ዝብል ዘሎ ሃገር ክጎብጥ እየ ዝብል ዘሎ ክሰርሕ እየ ትብል ተኮይንካ ግን መርገፂኻ ንፁር እዩ ዝበፅሕ ሰብ ድማ ኣብ ጎንኻ ክስለፍ ኣይክእልኒ ብሓፈሻ ግን እዛ ኩነታት ናይ እስራኤልን ፈለስጢንን ተጠቂምኩም ንሕብረተሰብና መፈላለይ ከይንጥቀመሉ ሓደራ ናይ እስራኤል ናይ ፈለስጢንን ግሁድ ሓቂ እዩ መን እዩ ዝጭፍጭፍ ዘሎ መን እዩ ዝጭፍጨፍ ዘሎ ምንጋራ የድልየኩም ናይ ሕልናዊ ጉዳይ እዩ እዚ ንዓና ግን ብቐጥታ ዝትንክፈና ኣይኮነን ብታሪክ ቀጥታ ዝትንክፈና ጉዳይ ኣሎ ኢልና ብኩነታት ናትና ንሪኦ ኣለና ካብኡ ወፃኢ ግን ኢትናን ኣፍናን ሒዝና እንተኸድና ዝሓሸ እዩ ብሰንኪ እዚ ኣብታ ዘለናያ ካልእ ሽግር ከይንፈጠር ሽግራትና ይወሓደን ብናይ እንተኾነ ፀሎት ንገብረሎም እንተዘየለ ግን ኣብ ካልእ ምክፍፋል ናይ ኤርትራውያን እንተዘያተና ብዝያዳ ይምረፅና በልኩ ናይ ሎማ ርሳብ ክወዲየ ፕሊስ ላይክ ግበሩ ሰፖርት ግበሩ ነዚ ቻነል ከም ወትሩ ኣነ ድማ ክሕግዝ እዩ ዝበልክዎ ብዝተፈላለየ መንገዲ ቪድዮታት ከምፃልኩም ክፍትን እየ ከምኡ እውን ኣብ ትዊተር ኬትኩም ብዙሓት ፈሎ ጌርኩም ኣለኹም ሓያሎ ጌርኩም ኣለኹም ብዙሓት እኳ ኣይኮንኩን ግን ቀፅሉ ከምኡ ጌርኩም ሓንቲ ቪድዮ ንመዓልቲ ነቲ ኩነታት ክሕግዝ ዝኽእል ዝበልክዎ ፖስት ክገብር እየ ምስ ግዜ ካብዚ እውን ከነምፅእ ክንፍትን ኢና ንሕጂ ግን ድሓን በዚ ኮይኑ በቲ ግን ኣብዚ ቻነል ሰፖርት ትገብሩ ዘለኹም ካብ ልቢ የመስግን ቀፅልዎ እናበልኩ ናይ ሎማ ርሳብ ዝጉድየ ኣብ ካልእ ክሳብ ንራኸብ ተፅብቑ
ኣብዚ ምዕቡል ዓለም ተሰዲድና ንዘለና ኣገዳሲ ሓበሬታ ክበኩም እየ ቁፅሪ 1 ኤውሮጳ ይኹን ኣሜሪካ ካልኦት እውን ዜግነት ናቶም ወይ ከዓ ወረቓቕቲ ናቶም ዶኩመንት ናቶም ኣዝዩ ተደላይን ዘድምዕን ስለ ዝኾነ ንዑ ንኽንሕዝ ኩሉ ዝከኣለና ክንገብር ኣለና ክንጓየ ድማ ኣለና ቁፅሪ 2 ኣብዘን ሃገራት እዚኣተን ፍሉይ ዕድል ናይ ኢንቨስትመንት ናይ ስቶክ ማርኬት ናይ ክሪፕቶ ናይ ካልእ بحسر زبالة بقلل زبالة أبكالك نروح بزين غد عدل لنا سلازي فليتنا تماهيرنا كنت كمل لهم قايل لنا وتر سلسة دما زين هاجرات أزدي بلوس ما يتمرت عدلات اللوين ورقص لزلنا نت تمرت عدلات كنت كملن فتن أنت زي لدما بعين إنترنت جرنا زي لينا فلتت حزنا نمسعي دلوات نكون لنا نزك حق البروجرامات لنا أعطيهم تتعاملي بلاكم. Thank you very much.